مدد من إسيا إذن مدبزي بحقراوي محبر من إسياتن تمارون إيرترا يدالو مدد من إسيات حلوف جمجمنا أبهلو تقيتنا متعينا نخنقيس حدن متكأتا زي بالحريا ناوشتنا مكوماتيو بمتأنتي زتقلقنايو مسحق في تفيز زقاتم كوننات مستخسته نقرات كنتورن مفتحيتاتم كل عنكا قدن خون رتع عتيقنا مس نفسنا حق أني عركن مقبار زاخ القربنت انت ترقاقيسو بدوتاتنا خدوكو عبيتنا كو حس مخانو قدم حتو زمات مالسيو بلجانا خونه دخماتنا كينونا نتيلونا تأميرون زمامز وخونه خالق سعزي هلوه أبز زعبا وطرو مس نفسنا فتاش أخيبا خنتمد كمزقبا نمزخ آخر دا أمبر إن حدش معدا الزرب هيكونن عزوزن أخبرتاوي سلامتنا بوتو يوز خبركم ساعات مدبنا نلومون كابلك عنت قوت أرانا خي بخورنا يمهر يحبر يزناقع يزبالنا بحبرة عستوتات تقوى مسانا دونا حزنا دبخيلنا لنا مقلول انقودت كابانا مكتال كاباكم من أسي فلسفل مدرخات يوزبل تيما نتلا أبنت نايتوم نسليو كابس تبهليو زرقي مسرت بايتا ناي حدا حبرة السبيو كم باليو زلغلق كيبلا نبوتان تران من أسي زمتن أبهلا يخاء من أسي كنا كحك ودب كعاتق زخلو ملكع ودا دبا يدليو نزي فلسفل من فتاتيو زبل أبهلا كسع زرعمنايو نعقر حيلو نابرف حقر زوعلن زعسللون تلال يدليو نتاريخ من قصاص من أسيات بودب ملكع استناخفه فلام تحستو كنسعب من أسين ودابن مريح شتو همامته بخل انتنقو بقعن أفراين من أسي مهنات زبليو إزرائي قبراو سبنت نخلبس جن بتوم نعو زخيدو كلهم رقحيتات مزسنا ترحيو منكح موداب معتاق كأ قدمن لعلو خلون نابتجاف بهج زدايبو مسال اليوم إزوم سلسة أعنود متكلات حدا خاب كالق زي النتاتل تتخاخيهم زي كونس تواسيهم زتقمتو يوم كلهم وطناتن من قسقاسات محبر بزي امنتن مردأتان تسني قعس كأ باريويو اتوم زقياسو ناي نويحين حتيرن مدبات مس ناي نويح استراتيجيكاوان مرحا قدناتات تدماميروم نام معلوبهم نبتح زسنقو عدكا نسيو هزباو جنبار أبوان برتاوي تقادلو ملا حبرتسب زساتف ناي قالس مدرخ فتيرون كوسكويسنيو نتي هزباو نت زنبرو سورائي عويتو حدا خبتي نزا أقباب متكبرس تسعب من قد خاء ملا حبرتسب زساتف كورنع مودابن من كحن معتاغن محبراوين حيلتاتي نيرو كلو أبتي زملكوتون زقربون ودابيتات عسيلو نت سورا أجامو كم زبركت جيريو نت بايتا مدميدوو سراحة انياتات دك نستيو من أسيات حرستوتن كالوت نايمويا محبراتن كأ عزوز ترأن بعلو تاريخ بدمو قلم سني دولو إذا بقندو بتي سوراز قملو متكل ولنتاونت إنا تقالي زتعم مسرح بزحنة وحيسو نن بينهم حبرتات عسيلهم نتقعزو فريدم كتيبا مو بنواي بقلبت بفلتت بعبيخة بهيوات زوفة سبقاوي تسقا كوسكيسو دجم كينو أسنيقو مرال لقيسو نتي
ኣብ ህዝባዊ ኪናት ተመርኪሱ ዋንነት ሓፋሽ ዝነበሮ ሰውራ ብቑዕ መልእኽተኛ ኮይኑ ዕማሙ ብግቡእ ብቕዓት ተዋፂእዎ ሓደ ክፋል ናይ ዝውዳቤታት ንተምሃሮን መንእሰያትን ዝሓቁፍ ጽላሊ ነይሩ ኣብ ዝተፈላለዩ ኩርና ዓለምን ውሽጢ ሃገርን ኣብ ወለንታውነት ተመርኪሱ ሃገራውነት ዘዕኩኽ ንዝነበረ ምንቅስቃሳት ተምሃሮን መንእሰያትን ውድን ኣልያን ቅርጡ ውዳበን ከምኡን ጥርኑፍ መርሓ ጎደና ንምትሓዙ 1978 ሃገራዊ ማሕበር ተምሃሮ ኤርትራ ከም ተርእዮ ክኽሰት ከዓ መልሲ ናይቲ እዋናዊ መድረኺ ነይሩ ንግዚኡ ዝምጥን ውጥናትን ተግባራትን እናዓመመ ከዓ ድርዒ ኮይንዎ ንሰውራን መኽሰባትን ንምዕቃብ ተምሃራይን መንእሰይን ዝሕተቶ ተራ ርእሰ ጉልጽ እዩ ብቐንዱ ዓብላሊ ብኽበሃል ዝከኣል መጠን እቲ ቁፅሪ ብኡ ዝተሓዘ እዩ ነይሩ ነዚ ድልው ጸጋ ሰብ ወዲብካ ኣብ ረብሓ ሰውራ ንምውዓሉ ጽፉፍ ኣልያ የድሊ ነይሩ ነን መድረኹ ዝምጥን ግብራዊ ስታፈ ዘውሓሰ ስራሕ ሳላ ዝተኻየደ ከዓ እቲ ዕማም ንባህጊ ኩሉ ብዝዕንገለ መንገዲ ተዛዚሙ ካብቶም ምንቃሕ ምውዳብ ምዕጣቕ ዝተባሃሉ መትከላት ንኣብነት ንምዕጣቕ ነፂልካ ክንሪኦም ምስ እንፍትን እምነ መሰረት ናይቶም መሰነይቱ ዝኾኑ መትከላት ይምባል ንሓቂ ከም ዘለዎም ምስካር እዩ ፍልጠት እኩብ ሓበሬታ እዩ ንቕሓት ከዓ ዝተመስርሐ ፍልጠት ንኣብነት ዛሕ ንዝበለ ንብረት ናይ ሓደ ገዛ ከም ፍልጠት ወሲድና ነቶም ኣቑሑ ንምውግጋን ዝግበር ንጥፈታት ከዓ ከም ንቕሓት ጌርና ንረዳእዮ መመስርዑን ቦትኡን ዘይሓዘ ንብረት ብዘይውድን ኣቀማምጣን ጽፈትን ኣድማዒ ኣይከውንን እዩ ከም ማለት እዩ እዚ ግን ብሰናይ ባህጊ ጥራሕ ዝብፅሕ ዕማም ኣይኮነን ጻዕርን ውፉይ ትጋሃትን ይሓትት ምንቃሕ ኪነ ውልቀ ጻዕሪ ኣልያን ምሕብሓብን ናይ ኩሉ ኣካል ሕብረተሰብ ይጠልብ ነዚ ንምምስርሑ ከዓ ምውዳብ ኣብ ኩሉ ዓውድታት የድሊ ሓደ ካብቲ ካልእ ተመላሊኡ ሃጓፋቱ እናሸፈነ ምልኣ ትረክብ ንባዕሉ ነዚ ምምልላእ ብግቡእ ንምዝማዙ ሙዙን ውልቀ ገምጋም ክህሉ ኣለዎ ብልጭኻ እንድኻምካን ነፂልካን ኣጣሚርካን ምልላይ ይሓትት ሓያል ጎድንኻ ክትካፍል ድኹም ሸነኽካ ክትምልእ እንተኾንካ ሓቀኛ ዕያር ነብስኻ ምምዛን የድሊ ነዚ ኣብ ውልቀ ሰብ ዝተመርኮሰ ክውንነት ብትካላዊ መልክዕ ንምምላሲ እዩ ኣብቲ ዝውክለካ ውዳቤታት ምዕሳል ዝጥለብ በዚ መንፅር ሃገራዊ ማሕበር መንእሰያትን ተምሃሮን ኤርትራ ኣብ ነዊሕ ጉዕዝኡ ነዚ ዕላማ ንመጨበጢ ዝሓለፎምን ዝዓመሙም ንጥፈታትን ብዝርዝር ምውካስ የድሊ ንሎሚ በዚ ሓፈሻውን ኣማትን መእተዊ ክንዛዝም ሰባት ነማኽር ሓደ ዝረብሓሉ ነቲ ካልእ ከይርብሖ ይኽእል እዩ ካልእ ዝምልክዓሉ ንኻልእ ይፅይቆ ይኸውን ነቲ ሓደ ዝሰማምዖ ድማ ነቲ ካልእ ኣይምእምኦን ስለዚ ንምፍላጥ ፈሊጥና ንምስራሕ ሰሪሕና ንምርካብ ረኺብና ድማ ንምኽባር ሰባት ነማኽር ኣከዳድና ኣመጋግባ ኣረኣእያ ኣነባብራ ስነ ምግባር ኩሉ ምዕቡላት ዝጥቀምሉ እዩ ወይ ካብቲ ምዕቡል ዝበሃል ከባቢ ዝመፀ ኢልካ ኣብ ክንዲ ምቕባል ተቐቢልካ እውን ብቐጥታ ኣብ ክንዲ ምጥቃም ኣቐዲምካ ሰባት ምምኻር ናትና ሰለይ ምባል ናይ ገዛእ ርእሱ ረብሓ ከም ዘይሰኣኖ ናይቶም ብምዕባለ ብዙሕ ሰጊሞም እዮም ንብሎም መረሻኻ ናይ ገዛእ ርእሱ ሰበብ ኣለዎ ኣብ መንጎ ታሕተዋይን ላዕለዋይን ዘሎ ፍልሊ ደረጃ መነባብሮ ሰማይን ምድርን እዩ ኣብቲ ውልቃውነት ዝሰፈኖ ኣብ ዝንቡዕ ማሕበራዊ ርክብ ዝተመስረተ ስርዓት እቲ ገጻት ባህሊ እውን ከምኡ ብሽውን ቅጥዒ ዘይብሉን እዩ ኣብ ከምዚ ዓይነት ብሽቁጥ ማሕበረሰብ ኩሉ ነገር ከም ምዕባለ ከም ፋሽን ከም ፈሊጥ እዩ ዝቁፀር ቅጥኒ ወይ ሩግዲ ፋሽን እዩ ኣከዳድና ኣመሻሽጣ ኣተዓጥቓ ውዒሉ ዘይሓድር ፋሽን እዩ ኩሉ ዓይነት ምንቅስቓስ ጠቅዎ ብዘይገድስ ብፋሽን ይውሰድ ብልጫ ሓደ ለውጢ ምፅባይ ዝበሃል የለን ንቡርነት ዝበሃል ቋንቋ ኣይኮነን እዚ ብዝተፈላለየ መገዲ ተፃዒኑን ተወዲኑን ናብቲ ክምዕብል ወይ ከዓ ብክልተ እግሩ ክረግፅ ሓኮት ዝብል ዘሎ ክፍለ ዓለም ይለኣኽ ኣብቲ ፈታዊ ለውጢ መንእሰይ ከዓ ይራገፍ ኮይኑ ከዓ ካብቶም ብኩዕሶ ጨርቂ ብዲሞይ ዳዲሞይ ብኣናዳዋ ብሳልቫትን ክራርን ናይ ፋሽን ተሃኖም ዘውፅኡ መንእሰያትና ንገለ ይገርዝ እቲ ፍልሊ ከዓ ተጠቀምቲ እዩ እቶም ለኣኽቱ ሸናዕ እናበሉ ዝወጣወጥ ዋኒን ከይወጠጦም ተረጋጊኦም ይፍፅምዎ እቶም ተቐበልቱ ግና
ነዚ ነገር ንኽገብሩ ማሕበራዊ ኩነታቶም ዘፍቅረሎም ኣይኮነን እቲ ዘገርምካ ንሳቶም ንምግያጽ ምምልኻዕ ተመኒዎም ኣብ ውድድር መንከፍእ ዝተጠቀሙሉ ዝያዳ ከፊካ ናይ ምርኣይ ፋሽን ኣብዚ ከም መጸበቒ መመላኽዒ ተገይሩ ምውሳድ እዩ እቲ ተዋስኦ ንኽጅልፍፍ ምጽዓርን ንኽጽብቕ ዘይተኣደነ ወጻኢታት ምግባርን እዩ እዚ ከዓ ምስ ግዜ ኸይድ ኣለኹ እንዳበልካ ኣብ ግዜ ምጽኦ ክትከይድ ከለኻ ዝርአ እዩ ነዝን ካልእኒ ከዓ ሰባት ምምኻር ዘድሊ ብኣሰራርባ ኣረኣእያ ኣከዳድና ኣካይዳ ወዘተ ኣምሒሩልካን ጸቢቕካን ክትርአ ዝጽላ ኣይኮነን ጸቢቕካን ጨውሒስካን ናብ ካልኦት ምቕራብ ንዓኻ እውን ደስታ ኣለዎ ነዚ ንምግባር ግን ብዙሕ ዘጨንቕ ኣይኮነን ሰብ ምምኻር ጥራይ ዘድሊ ስለዚ ንሰባት ነማኽር ኣካፍታ ኣፍ ኣዘራርባ ኣሰሓሕቓ ኣዋድቓ ቃላት ኣሳግሞ እግሪ ወዘተ ንሰባት ከም ዝስሕቡ ኮይኖም ክቐርቡ ብዙሕ እዩ ዝሕሰበሎም ዝሰማማ ዓይነት ዓለባን ቅዲ ስፌትን ንምምራጽ ይኽረም እዩ ምስ ቁመትን ክብደትን ተሳንዩ ዝኸይድ ጫማ ቅድሚ ትሸመተ ኣብ ሓሳብ ዝእቶ ነገር እዩ ኣብ ገሊኡ እውን ኣይኮነን ዶ ዝፍሪ ኢሉ ዝረአ ነገር ፀጉሪ ዘለስልስ ቅባት ኣብ ቱሽቱሽ ዝተርፍ ጨና ንጽፍሪ ዝኸውን ቀለም ከይተረፈ ብዙሕ እዩ ዝሕሰበሉ ነዝን ተባሂሉ ምስ ገዛ ነብስኻ ዝግበር ቃልሲ ንስኻን ኣብ ገዛኻ ተንጠልጢሉ ዘሎ መረፀይን ነብስኻ ጥራይ ዝፍለጥ ዝምረጡ ተዋሳእቲ ፊልም ዓለም ለኻውያን ሃገራውያንን ደረፍቲ ኣድዮም ትቁጠሮም እዚ ኩሉ ፋይዳ ዘለዎ ኣይኮነን ሰባት ጥራይ ነማኽር ጥቕምቶም ኣብ መዓልታዊ ህይወትና ንመዓልታዊ ኣካይዳና ዘሰንዩ ለባማት ኣዕሩኽ ኮይኖም ወይ እውን ወራዙት መሓዙ ዝኾኑ ንዖም ነማኽር ነፍሲሄር ስነ ጥበበኛ ማይክል ጃክሰን ምስ ኦፕራ ዊንፍሬይ 1992 ኣብ ዘካየዶ ሰፊሕ ቃል ምሕተት ሰባት ኣብ መድረኽ ምስ ደይብካ ዝህቡኻ ግብረ መልሲ ምስ ረኣኻ ዝስማዓካ እንታይ እዩ ዝብል ሕቶ ምስ ኣቕረበትሉ ኣብ መድረኽ ጊላ ዜማታት እየ ዝኸውን ነብሰይ ከዓ መሳርሒ ተፈጥሮ ኮይና ብኽንድኡ ደረጃ ክትሕጉስ ምስ ረኣኽዋ ዝተባረኽኩ ፍጡር ኮይኑ ይስማዓኒ ክብል መሊሽላ ነይሩ ቦታን ትርጉምን ብሓፈሽኡ ናይ ሓደ ንስለ ጥበብ ዝነብር ሞያዊ እዚ እዩ ስለዚ ከዓ ጽልዋ ዘለዎም ስነ ጥበበኛታት ኣርእስቲ ዛዕባ ናይ ኩሉ ሰዓብ እዮም ዝኾኑ ኣካል ናይዚ ክታሙም ዝተነብሮ ዝኾነ ወረቐት ምትራፍ ሰነድ ብዙሓት ክኸውን ምርጫ ዝኸውን ኣብዚ ኩርናዕ ተወሰኽቲ ነጥብታት ዘለዓለ ትሕዝቶ ክነስዕብ መለስ ንጉሰ ኣብ መስመር ኣሎ ንሓደ ፍሉጥ ወይ ድማ ውሩይ ሰብ ፈርመልና ክብሉ ንዕዘብ ኢና ፌርማ ንምርካብ ፀደፍ ደፍን ኣራግፅን እውን ንርኢ ኢና እዚ ተግባር እዚ ናይ መንን ናይ ምንታይን ባህሊ ምዃኑ ንፈልጥን ዘይንፈልጥን ሰባት እውን ብዙሓት ኢና መዓስ ኮይኑ ጀሚሩ ኢልና እንሻቐል ሰባት እውን ኣይንሰኣንን ንኸውን እቶም ናይ ካልኦት ማለት ዘይስነ ጥበባውያን ውርያት ሰባት ፌርሞኦምን ናይ ምእካብ ኣገባብ ንጎኒ ገዲፍና ናይ ደረስትን ጸሓፍትን ፌርማ ናይ ዝእክቡ ሰባትን ዕላምኡን ከምኡን ካብ መዓስ ከም ዝጀመረን ሃሰስ ክንብል ኢና ፌርማ ፍሉጣት ደረስትን ናይ ብርዒ ሰባትን ናይ ምህዳን ተግባር ካብ ዘመነ ሮማውያን ኣትሒዙ ክሳብ ሎሚ ዝተለምደ እዩ ናይ ሲሰሮን ቨርጂልን ዝተባህሉ ከምኡን ናይ ካልኦት ሮማውያን ጸሓፍትን ፌርማ ንምርካብ ሓያል ሕቶ ኣብ ዝነበረሉ እዋን ሮማዊ ናይ ብርዒ ሰብ ፕሌኒ $15,000 ዘውፅኡ እኽብካ ፌርማታት ነበርዎ ካብዚ እዋን ኣትሒዙ እቲ ልምዲ ከም ዝሰዓረረ ይዝንቶ ኣብዚ ሕጂ ግዜ ኣዝዮም ውሕዳት ካብቶም ፌርማታቶም ዝተረኽበ ናይ ቀደም ጸሓፍቲ ሞሊየርን ሼክስፒርን ይርከብዎም ካብዞም ክልተ ዓበይቲ ደረስቲ ሞሊየር 5,000 ሼክስፒር 7,000 ፌርማታቶም ጥራይ ኣብ ሙሉእ ዓለም ክርከቡን ክነብሩን ክኢሎም እዮም ናይ ደረስቲ ፌርማ ብምህዳን ተግባር ብዝለዓለ ደረጃ ተዋፊሮም ዝርከቡ ወከልቲ ንግዲ እዮም ወከልቲ ንግዲ ኩሉ ግዜ ደረስቲ ፌርማኦም ንኽህብዎም ብደብዳቤ ይለኣኹ ነበሩ ብሂወት ንዘለዉ ደረስቲ ድማ ፌርማታቶም ንኽህብዎም ይደፋፍእዎም ነበሩ ገሊኦም ድማ ሓሊፎም ነቶም ፍሉጣት ደረስቲ
ፌርማታቶም ንኽልእ ክሎም ኣብቲ ህቡብነቶም ኣተኪሮም ፌርማ ናይ ምእካብ ልምዲ ከም ዘለዎም ብምግላጽ ዝተወሰነ ናይ ቼክ ገንዘብ ኣብ ፖስታ ምስቲ ደብዳቤ ይልእኩ ነበሩ። እዞም ኣከብቲ ፌርማታት ድሕሪ ግዜ እቲ ፌርማታት ዋጋ ከም ዘውፅእ ኣይሰሓትዎን። መብዛሕቶም ደረስቲ ድማ ነዚ ናይ ፌርማ ሃድን ብኽቱር ተቃዊሞም እዮም። ካብዚኦም ሓደ ንምጥቃስ ማርክ ትዌይን እዩ። ደራሲ ማርክ ትዌይን ኣይተሸግሩኒ ኣይህበኩምኒ ዝብል ጽሑፍ ብምውጻእ ተቃውምኡ ብግህዶ ይሕትሞ ነበረ። ወከልቲ ንግዲ ንደረስቲ ፌርማታቶም ጥራይ ይሓቱ ይነበሩን እንታይ ደኣ እንተላይ ናይ ኢድ ጽሑፋቶም የገድሶም ነበረ። ናይ ኢድ ጽሑፎም ኮነ ፌርማታቶም መሃብ ካብ ዘይፈትው ደረስቲ ብዘይካ ማርክ ትዌይን ፈረንሳዊ ገጠሚ ኣልፍሬድ ቴኒሰን ነበረ። ብዙሓት ሃደንቲ ናይ ኢድ ጽሑፍ ንጸሓፍቲ ከካልሉ ብዙሕ ሜላታት ይጥቀሙ ነበሩ። ሓንቲ ኣብነት እዛ ትስዕብ እያ። ሓደ ናይ ኢድ ጽሑፍን ፌርማን ሃዳን ዝነበረ ሰብ ናይ ቴኒሰን ናይ ኢድ ጽሑፍ ንምርካብ ሓሊኑ ካብ ወልስተርን ኦግሊቫይንን ናይ እንግሊዝኛ መዝገበ ቃላት ምዃኖም እዩ ዓይናዮም ዝሓሸ ምዃኑ ገሊጽካ ጽሓፈለይ ብምባል ነቲ ገጣሚ ደብዳቤ ጽሓፈሉ። ገጣሚ ቴኒሰን ነታ ደብዳቤ ምስ አንበበ ናይ ኢድ ጽሑፉ ብምትላል ንኸይህብ ክብል ነታ ዝመጸቶ ጽሕፍቲ ኦግሊቫይ እትብል ንበይና ቀዲዱ ብፖስታ ገይሩ ለኣኸሉ ይበሃል። ቴኒሰን ናይ ኢድ ጽሑፉን ፌርሙኡን ካብ መሃብ ዝሓንገደ እኳ እንተኾነ ካልኦት ጸሓፍቲ ፈቃደኛታት ዝኾኑ ግን ነይሮም እዮም። ሓደ ካብኦም እኳ ገጣሚ ሄንሪ ወርድስወርዝ ብሎንግ ፎሎው ዝልለ ገጣሚ ነበረ። እዚ ኣሜሪካዊ ገጣምን ደራስን ንመጣየሲ ወተሃደራት ካብ ዝተሓተተ ገንዘብ ንምኽፋል 100 ናይ ኢድ ጽሑፍን ፌርማታቱን ከም ዝለገሰ ይዝንቶ። ንምዃኑ እቲ ምእካብ ፌርማታትን ናይ ኢድ ጽሑፋትን እንታይ ዋጋ ኾን ይህልዎ ይኸውን? ኣብነት ናይ ሼክስፒር ምስ ንርኢ ነዚ ሓበሬታ ንረክብ። ከም በዓል ሞያ ኣካቢ ፌርማታት ኮይኑ ዝሰርሕ ቻርልስ ሄሚንተን ዝተባህለ ሰብ ከም ዝብሎ ካብቶም ዝተፈልጡ 7 ወይ ሓድሽ ካብ ዝተረኽበ ናይ ሼክስፒር ፌርማ ሓንቲ ጥራይ ናብ ዕላጋ ምስ ትውዕል $1,500,000 ከተውፅእ ከም ትኽእል ይዛረብ። እዚ ንሼክስፒር ዝተዋህበ ዋጋ ካብ ናይ ንጉስ ጁልየስ ቄሳር ናይ ፌርማ ዋጋ ብኻልኣይ ደረጃ ዝስራሕ እዩ። ናይ ንጉስ ጁልየስ ቄሳር ፌርማ ዋጋ $2 ሚልዮን ተተሚኑ እዩ። ክሳብ ሎሚ ሼክስፒር ስሙ ብኸመይ ፊደላት ይጽሓፍ ምንባሩ ኣከራኻሪ እዩ። ብትኽክል ከመይ ገይሩ ስሙ ይጽሕፋ ነይሩ ዝፈልጥ ሰብ የለን። ካብቶም ፍሉጣት 7 ዓይነታት ናይ ስሙ ጽሑፋት ዓይነይቲ ትኽክል ምዃና ዝተፈልጠ ነገር የለን። ኩሎም ነናቶም ናይ ፊደል ለውጥታት ኣለዎም። ኣብ መቃብሩ ዝተጻሕፈ ስሙ ካብቲ ኣብ መቃብር ደቁ ተጻሒፉ ዘሎ ስሙ ዝተፈልየ እዩ። ከምኡውን ኣብ ናይ መርዑ ወረቐት ዘሎ ስሙን ኣብ ናይ ልደት ደቁ ዘሎ ስሙን በበይኑ እዩ። ብኸምዚ ምኽንያት ዓይነይቲ ስሙያ ትኽክል ኣጻሓሕፋ ዘለዋ ኣጸጋሚ ኮይኑ ይነብር ኣሎ። እዚ ከምዚ ኢሉ እንከሎ ኣብ 1869 ወዲ ፊላዶልፊያ ዝኾነ ጄ.አር. ዋይዝ ዝተባህለ ጸሓፊ ኣብታ ኣውቶግራፊ ኦፍ ሼክስፒር ብዝብል ኣርእስቲ ጽሒፍዋ ዘሎ መጽሓፉ ናይ ሼክስፒር ስም ብ4,000 ዝተፈላለዩ መንገድታት ክጽሓፍ ከም ዝኽእል ገሊጹ ኣሎ። ብኸምዚኦም ዝኾኑ እዞም ስምን ፌርማን ህቡባት ሰባት ከትርፉ ኮለል ዝብሉ ጸሓፍትን ፓፓራዚታትን ክጓየዩ ንሪኦም። خبركم ساعبت مدمنا زاجيت بزوم كنقربلكم صنحنات حصتات عقوبات كتكونوا سبب تسفاينا ابقصالي زي تفليت حصه حزنا لكم كساب نقرب سنايكم بمتمنا انفليكم مساقم صنحنا دليت ماتيوس ملس نغوسه ساميل منግስት اب كمون ناي تكنيك سمويا برهان محرن سالم قبر هيوت بمخانينا سلام